سلام سلام كبرات تفاتلتنا بروخ بعلات تنساي أحلفكم تكونوا تصفى نقبر وانو بعلاتي نجرو بعلات كل جدي ناي بعلو خبرتات اللو وخنا كبرات تفاتلتنا لومي نعاهم زبلنا يحدنا مزيادلنا بزعبادي كل جدي وقع سبحي زي منه سبعي بزعبا قيح بحري زعبا قزعتات قلب من تال زي منه سبعي دناي دسابا نعوذ بالله يا حساب خابر قالوا سمعنا يو مو قرب ملسي ويك أريتنا أنت يمثل سبات زي مدنقار ويك زي ممثال زي يمثل دخل غي يمثل قله عقد تغني لنا أنا ريت عندنا غريب نادر لنا مو برات غاتلتنا نزم مدب نمحيال ون سابسكرايب شير لايك يترصعوا نبيلكم كل ساعة توم سابسكرايب تكبركم أبرات عوتهم سابسكرايب يقولوا كاني سابسكرايب يقولوا إنه إذا بحري تبحال ضربات الدقاقة ملا أب الزمن ذي بحر ذب الحمام قدي الدقاقة ثم سباتي دموت خوينهم حدا قبعتهم بحر تبحال حمام ذي حازتو قالو تا بحري أي تركب انت حمام ونيت محرن مغنياتو سسعي هرفان عمز كل ጊዜ نوانا يتلكم أعنتو بجو حاسيبو قزات إرترا مس بحرو كوس ديز بلنا ذلو مراحل بلسقنا إثيوبيا بحلو مبالو تراي كي يأكل نمفرارح تغون حدي مليون سراويت اللوني نابلي نقاريت كوينات كاب هرر نوع عمتات كوينو مسارتو منقستين مرح منقستين كبهال كله كبرتات هزبون قزاتون آب قمت بزأتوي بخبرن عند بتردو إنتن دعا يمدرن بر بقطرو كورري هزب المرحي هاجر وي مرح قال هزبي حلاو هاجر نكون مستقند مقبع حلاو هزب المرح هاجر نكون يزحرم بسردو كابتي ملقطاتو عزيز وصي سخران ديو عبدان ديو ونمكن نريد خلنا بحفشو كوا حلماو صحفات مرح قرن أفريقيا كنا نبوم كلنا بزيكا أب حد نايقات معدلات كان مرح تقرا مرات هاجرات عالمنا مرح قرن أفريقيا اختصرعهم تاريخهم كم درجاقطو دحريت ويجرا مسلبو مغنياتو ومن زي يقولون ذا أقول حميسو ما يمنورن كم دينا إثيوبيا زبل مرح جن بدرجات عدم بأقول بزونا ولا بدرجة هاجر في الصوم مسرع تتحذو أتقامي ناي مجمرتان مودعتانيو تقولون يدفرك أيو مغنياتو ترى تسمين زي يفلت كم راح أصوت الله خالي ترف بعلو أفتنايتي هايمانوت قامتاو أقداسي نورن بعلو خيار هايمانوت بعلو يساوي بعلو محمداوي بعلو فلاسفة دحار محلات المت شكاني كل بعلو ذي نايت عنا قاف ليت خلنها كم راح أصوت حسبت بحال لخفة أمره لحضره يهرخ عن حساب باطي يقتل مودي هيرون دس مسبلو من الاتقيه بحري دحار كا إيرترا مسبحر هاي ذي صلالي من البعض سلمن تاي تتابعوا كومو يبل اللو خبل زغل مخنياتات اللندو من البعض أهجراو شارت تحسكون ما أبو عدلات نقرا وصل بالبون كون يخليو جيجا فلسفنا كون يخليو مالسو جين بحرث وانها تلويو توم زي تتقوم له أنها قالوا قنا تتقوم له كادي دربايو بحر وانها تلويو من البعض بحر نتابع عنا لنا أقدر زبل بهيلنا يدخل زبل بوليتيكا ورا هنا إرتاويان الله يبل عيه جن بإرتاويان شلتنا ناي بحري بدرجة هقدف وند مزن الله قدف بحري ناتي كونن
ህግደፍ ናይ ዓማውቲ ወይ ናይ ዋርሕ ስልጣን እዩ ወይ ንሕና ኮይንናዮ እምበር ስለዚ ባሕሪ ብህግደፍ ይዕደል ብብልጽግና ይምንጠል ኣብ ዓለምና ባሕሪ ክዕድሉ ዝዋጣወጡ ናይ መጀመርታ ስርዓታት እንተነይሮም ምናልባት ህግደፍ ክኾኑ ይኽእሉ እዮም ካብ ዓለምና ባሕሪ ክዕደሉ ከዓኒ ካብ ዝምነዩ ናይ መጀመርታ ስርዓታት እንተልዮም ብልጽግና እዮም እዚ ከዓ ዘይኸውን እዩ ምባሕሪ ይዕደል ኣይምንጠል ካብ ጥንቲ ዋናታት ወይ ሰብርስቲ ኣለውዎ እሱ ይመልስና ምናልባት ወረርቲ ይኸዱ ይመፁ ይምለሱ ይኾኑ ጥንታዊ መበቆል ዘለዎምን እናተተኻኽኡ ዝፀንሑን ደቅታ መሬት ዋኖት ኣለዎ ባሕሪ ተሓቁ ሓቁ ክድረብ ኣለዎ ጥንታዊ ማሕበረሰብ ብወራራትን ተፈጥራዊ ሓደጋታትን ምድኻም እናጋጠሞ ምጽናሕ ከም ዘለዎ ኮይኑ ዋንነቱን ርስቱን ምስራዝ ግን ኣይኸውንን ጥራይ ይመርሱ እንታይ የምፅኦ ካብ ምስማዕ ምናልባት እዚ ዘብለና ዘሎ ድኽም ዝበለ ፖለቲካዊ ኤርትራዊ ርድኢታት እውን ስለ ንርኢ ዘለና እያ ክልተ ክፍለ ዘመን ዘይዘልል ምትእኽኻብ ኣብ ግምት ዘእተወ ምቋም ናይ ሎሚ ኣቃወማ ሃገርነት ኢትዮጵያ ንልዕሊ ሽሓት ዓመታት ሰሪቱ ንዝፀንሐ ኣግኣዛዊ ሕብረተሰብ ጥንታዊ ዋንነቱን ምምንዛዕ ብሓይሊ ክረጋገፅ ምፍታን ማለት ካብ ክልተ ኣውገዝታት ናብ ዘናውን ኣህጉራውን ነውፅታት ምፅጋሩ ኣይተርፎን ነውፅታት ንዘይምምራፅ ከዓ ግዝኣታዊ ሓድነት ምዕቃብ ጥራይ ከም ዘዋፅእ ሚስጢር ዝሕብኦ የለን ወይ ደኣ ብህግደፍ ኩሉ ዓይነት ዋንነትና መሰልና ህይወትና ከይተረፈ ብደውና ተቐቢርና ኮይና እምበር ግዝኣታዊ ታሪኻዊ ዋንነት ዝምንጥል ሓደ የለን ኣብ ሓደ እዋን ኣብይ ኣሕመድ ዝበሃል ያኢ ባሕሪ ኤርትራስ ከምልስ እየ ኢሉ ቃል ኣውፅኡ ነይሩ ዝብል ታሪክ ክዝረበሉ ይኸውን ይኹን እምበር ብነውፅታት ከባቢና ተተባቢዑ ኣብ ከባቢ ዶባት ሕንቲኽትኽ እናበለ ክነብር ኢልካ እውን ሸለል ኢልካ ዝሓለፈ ኣይኮነን እዩ መልሲ ኣለዎ ሳዕበን እውን ከምቲ ልዕል ኢለ ዝጠቐስክዎ ምቅልጣፍ ሃገሩ ናይ ምፍራስ ጥራይ ክዛዘም ዝኽእል ኣብ ሓደ እዋን ካልእ ኢሳያስ ኣፈወርቂ ዝተባሃለ ባሕሪ ኤርትራ ክዕድል እተማፃብዕ ሰብ ነይሩ ተባሂሉ እውን ክዝንተወሉ ክነብር ይኽእል እዩ ኢሳያስን ጥልመትን መፃምድቲ ስለ ዝኾነ እውን ኣይተማፃባዕኹን ምባል እውን ኣየሕፍረን ይኸውን እንተኾነ ብኢሳያስ ዝዕደል ባሕሪ ኣሕመድ ዝቕበሉ ባሕሪ የለን እታ ጥንታዊት ትበሃል ኢትዮጵያን ሳላ ምዕራባውያንን ኣብ 19 ክፍለ ዘመን መቐመጫ ዝሕበጠት ናይ ሎሚ ኢትዮጵያን ካብ ዝሓለፉ መራሕታ ዝጨኮኑ ይጨክኑ ዝኸፍአ እንተኸፍአ ነዚ ናይ ሎሚ ኣብ ስልጣን ዘሎ ዝመስል ኣይተራእየን ብኩሉ ዓይነት ገና 10 ዓመታት ኣብ ዘይኣክል ዘመነ መግዛእቱ ምስ ሰሜን ሱዳን ሶማልያ ጅቡቲ ኤርትራን ባሕራን ባሕሪ ሰገር ክሳብ ምስ በዓል ኢራን ዱባይ እስራኤል ኣዘርባይጃን ሩስያ ቻይና ወዘተ ፅብፅባሕ ምፅማድ ፅብፅባሕ ናይ ፅልኢ ምኩሕኳሕ ንገሊኦም ክልምኖም ንኻልኦት ክፀልሞም ዘየበላሽዎ ፖለቲካ ይብልን ሓደ ካብኡ ግዝኣት ኤርትራ ከምልስ ማለቱ ተተባቢዑ እኳ እንተነበረት ዘይኸውን ክኸውን ኢሉ መውታቱ እዩ ስለዚ ካሊእ እውን መኺረኩም ነይረ ይብል ትምኒቱ ምናልባት ጂኦፖለቲካዊ ረብሓታት ዘምፅኦ ውዕልታት ኣህጉራዊ ቻርተር ግባታትኽ ክዳኸም ይኽእል ዝብል እምነት እውን ክህልዎ ይኽእል እዩ ግን ከምኡ ኣይኮነን እዩ ምናልባት ከምኡ ካብ ዝምነዩ እንተልዮም ኮይኖም ጨራኢ ክስራዕ እዚ ተሓደ እዩ ስለዚ ባሕሪ ዋላ እንተሓመቕና ዋላ እንተሰነፍና ዋላ ተባታተና ባሕሪ ክዕድል ዝኽእል ኤርትራዊ የለን ባሕሪ ክምንጥል ዝኽእል ኢትዮጵያዊ ወይ የመናዊ ኻን የለን ኣብኡ ኩለት ክበሃል እዩ ወል እቲ ካሊእ እንታይ እዩ ካሊእ ንሪኦ ፖለቲካ እውን ኣሎ ናብቲ ናይ ውሽጣዊ ጉዳያትና እንተ ደኣ ኣቲና ካሊእ ንሪኦ ጉዳይ እውን ኣሎ ሳላ ኣብይ ኩሉ ይተሰኣነን ንኢሳያስ 2 ግዜ ስልጣን እናውዒሉ ኣሎ እቲ ሓደ ንህዝቢ ትግራይ ንክወርር ኢሳያስ ኣእዳው ብደም ተሓፂቡ ኣትይዎ
ዘይገበሮ ግፍዒ የለን ኢሳያስ ማለት ስርዓቱ እዩ ስለዚ ኣብ ከምዚ ዓይነት ንኢሳያስ ብኣህጉራዊ ደረጃ እውን ተላሚኑ ስልጣን እናውሒሉ ሓደ ንኻልኣይ ግዜ እውን ባሕሪ ኢሉ ምስ ሓተተ እውን ስምዒታት ሃገራውያን ቀስቂሱ ባሕሪ እናውሒሉ ኢሳያስ እውን ድሕሪ ግንባር ስለፋ ሓይሊ ክረክብ ገይሩ ክልቲአን ብሰንኪ ኣብይ ኣሕመድ ወይ ብልፅግና ኢሳያስ ዕድል ረኺብሎ እዚ ብዕሊ ክንሪኦ ኣለና ብከምዚ ከዓ እንተበላሸወ ኩነታት ከም ዘለና ክንሪኦን ክንግምጎ ዘለና ብወገነይ ዝሪኦ ነገር ኣሎ ኣበይ ኮይኑ ደንበ ተቃውሞ ይቃለስ ብዘየገድስ ምፅላእቲ እናተሓናነቐ ብዓዲ ፅላእቲ ኮይኑ እውን ክቃለስ መሰሉ እዩ ጥራይ መርገፁ ንፁር ክኸውን ኣለዎ ዝህቦ ፖለቲካ ንፁር ክኸውን ኣለዎ ራእዩ ንፁር ክኸውን ኣለዎ ኣብይ ባሕሪ ኤርትራ ክወርር እየ እንዳበለ እንከሎ ኣፅቂጥካ ሱቕ ምባል ካልእ ፀገማት ክመፅእ ይኽእል እዩ ፖለቲካ ዋላ እውን ዘይትድግፉ እንትኾንካ ግዝኣቲ ኤርትራ ኣሕሊፍካ ንዘይምሃብ ኣብ ኢትዮጵያ ኮይንካ ግዝኣቲ ኤርትራ ኣሕሊፍካ ንዘይምሃብ ብመርገፅ ትቃለስ ዋላኹን እቲ ዝኸይድ ፖለቲካ ክትተዓፃፅፈሉ ኣለካ ኣብ ሓደ እዋን ሕጂ ንሪኦ ነገርና ደጋጊምና ንዛረቦ ኣብ ሓደ እዋን ኤርትራ ክልተ መርገፅ ዘረጋገፀ ፖለቲካ ነይሩ እቲ ሓደ ህዝቢ ትግራይ ክድሕን ኣለዎ ዝብል እቲ ሓደ ድማ ህዝቢ ትግራይ ክጠፍእ ኣለዎ ኣብይ እናጨነው ህዝቢ ትግራይ ክጠፍእ ኣለዎ ዝብል ሎሚ ብኣንፃሩ ተገማጢሉ ኣሎ እቲ ኩነታት ተገማጠለ ይመስል ክንሪኦ ኣለና እዚ እውን ኣብ ቃልስና ዓብዪ ስምራት ክፈጥረልና እዩ ንዕሪኦ ኣለና መርገፅና እሾኽ ከም ምውፅእ ይወፅእ ኣናቕሳይ ተኽፊ እዩ ስለዚ ምዚ ሕጂ ዝኸይድ ዘሎ ኣብይ ንትግራይ ክወርር እየ ንኤርትራ ንባሕሪ እውን ክወርር እየ ዝብል ዘሎ ኣሰላልፋ ጥንቅቕ ዝበለ ናይ ኣቀላልሳ ጥበብ ከድልየና ምዃኑ ደጋጊምና ንገልፆ ኣለና እቲ ሓደ እዚ እዩ ብኣንፃሩ ከዓነ ኢሳያስ ዝበሃል ምናልባት ፅምዶ ወዲ ፅምዶ ካሊእ ምስጢር ይህልዎ ይኸውን ብኡ ተተባቢዖም ኢሳያስ ዝበሃል ኣይቶም ክፍልና ቀታሊና ኣይኮነን ዛ ዓይነቱ ክዝረቡ ዝደልዩ እውን ኣለዉ እንተቲ ግን ንሕና ህዝቢ ትግራይ ብሰላም ክነብር ኣለዎ ዝብል መርገፅ ኣይንቕይራን ሰላም ክነብር ኣለዎ ብዘይ ህዝቢ ትግራይ ዝነብር ኤርትራዊ የለን ብዘይ ህዝቢ ኤርትራ ዝነብር ትግራዋይ እውን ከምዘየለ ዘረጋገፅናዮ እዩ ኣሚንናሉ ዘይኮነስ ተገዲድናሉ ማሕበራዊ ግዴታና ዝግደና እዩ ኣዲስ ኣበባ ኮይንካ ወይ መቐለ ኮይንካ ዘሎ ምንሕናሕ ስነ ልቦናታት ካህስየና እዩ ዘይከል ዓለም ካህስየና እዩ ክርእ ዝኽእል ምናልባት ኣብይን ኣብ ልዕሊ ትግራይ ወሲድዎ ዘሎ ናይ ዕፅዋን ክባን መቐፀልታ ሰላማዊ ጀኖሳይድ ዝመስል ሰላማዊ ዝመስል ምዃን ጀኖሳይድ ፅንታ ወሲድዎ ዘሎ ብኡ ክውዳእ ኢልካ ይሕሰብን እዩ ኣብዚ ዝህርህር ዘሎ ነጋሪት ኣብ ነጋሪት እንዳማትና ኣቲና ብልፅግና ብልፅና ኣየድልየናን ኣነ ንክልቲኦ ዝወቅዕ ዘለኹ ምናልባት ልዕሊ ዓቕምና ኮይኑ እቲ ኩናት እንተኮይኑ እውን ውግንናና ኣብ ልዕሊ ህዝቢ ትግራይ ይኹን ቀዳማይ መልእኽቲ እዩ ማሕበራዊ ግዴታና እዩ ታሪካዊ ግዴታና እዩ ብሰንኪ ወያነ ተፅፋእ ብሰንኪ ወያነ ይኮነን ወያነ ምስ ወረረት ንርከበሉ ስለዚ ኣብዚታት እውን ተጠንቂቕና ክንከዱ ዘለና እዩ እቶም ፅቡቕ መስዋእቲ ዝኸፈሉ ምእንቲ ህዝቢ ትግራይ ከይፀንት መስዋእቲ ዝኸፈሉ ሎሚ ከም ፀላእቲ ከም ባዕዲ ጌርካ ብሸነኽ ትግራይ ዝኸይድ ዘሎ ቃላታት ከዓኒ ክእረም ክኽእል ኣለዎ ኣይኸይደናን ሱቕ ከንምን ይሓስብ ሱቕ ንመን ይሓስብ ሱቕ ውርዝነት እዩ ስለዚ ብክልታዊ ሸነኽ ዘሎ ምጉናፅ ናይ ቃላት ጠጠው ክብል ኣለዎ እቲ ዝኸውን ክኸውን እዩ እቲ ዘይኸውን ከዓነ ይኸውንን ህዝቢ ትግራይ ኩሉ ሳዕ ክነብር ኣለዎ ብዘይ ህዝቢ ትግራይ ክንነብር ስለ ዘይንኽእል ህዝቢ ትግራይ ክነብር ኣለዎ ዝብል ጥብቅናና ግን ኣቦቱ እዩ ስለዚ እቲ ዋና ጠንቅታት ናይ ከባቢ ቀርኒ ኣፍሪቃ ኢለይ ዘቕርቦ ኣነ ብመርገፅ እውን ዝኣምነሉ ታሪክ እውን ብጭቡጥ ዘረጋግጦ ስርዓት ብልፅግና እዩ ንኢሳያስ ናብ ዓለም ዘቀላቀሎ
أف دقة منقصات عالم كم زخوح زقبر له بلتقنا حجون أنت أربع حردوت أقل زبزل بلتقنا مرقصنا نصر يخون بوليتيكا هو تتا أيد لينا أنت صلعت جن كل تصلعت اللونا نذهب زي سرعة بلتقنان سرعة قدفن اليوم كأني أو تقرأي نبي دسابان كوين خام مقالة دسابان كوين خام بأنصار تواقي خاي كون دور عالم لخاوق على سلنا دبلوماسي بوليتيكا إيكونومي محبرة وجودها اللي تزعبه لذي قالسي أنصار دب أبي إرسال له ديكتاتور قالسنا خن حيل أنت خوينا عالم لخاوق على سخن كير لنا كنز التخن مكر لنا قراتات لنا دقيمكم شربلوا سبسكرايب قبروا إذا ما لختزي من البات أبوليتيكا قريت أخذ معوض اللي غيليو خالي أون خالي بخالي استراتيجي دي زقمتو كل غيليو كم زلوا نايك على سبحر غوينو قرب جنن كده زلنا تنقينا كيد لنا دبل ردي ثلني نايك قطعي كون خاب دريو ذلو خوي تكون تاتكرم اللو ويلي زبل ذلو إكستريم أنصار التجراي مخاد إكستريم أنصار البيرترا مخاد بغلط شنخكن أي خيدنان كيد خيدو واقع خفلنا يو يغني اللي كورات خاتلتنا إذي حبريت هذه ويكان ذي ريت ذي بمن قد مسرت ميديا كابود باشا جرماني سقعت مساسالي السلام